تشيك حدا ኣለና ዶ اوكي ድምፂ ስማዕ ኣሎ ወላ ቪድዮውን ይረአ ሎ መስለኒ ሕጂ አይ ቲንክ ሶ ድምፂ ፅቡቅ ስማዕተ ልዩ እስከ ንገሩኒ ያ መርሓባ ናይ ሳብስክራይበርስ ጥራያ እዛ ቻት ትሪእዋ ዘለኹም እዛ ኮመንት ፅቡቅ ኣሎ ቤላ እንኳዕ ፅቡቅ ሃለወ ኣሕባይብ ኣቤል ኣስፋሃ ዌልካም ወይኒ ኢንተርቴይንመንት ሄንሪ ቢንያም ባህልና ኢንተርቴይንመንት ናትናኤል ናቱ ኣሕዋት ኩላትኩም ብሓበራ ዌልካም ሰይፈ ናይ ልበይ ሮቤል ዮሃንስ ሄንሪ ቢንያም CR7 ክርስቲያኖ ሮናልዶ ማለት ዝኮን ዘሎ ሰይፈ ናይ ልበይ ኣቤል ኣስፋሃ ባህልና ኢንተርቴይንመንት እንደገና ቴንክ ዩ ያሬድ ገብረ ህይወት ዮናስ ገሬ ቤላ ጌርካ ቴንክ ዩ ሃቢቢ ፀጋይ ድራር ሰላም ከመይ መርሓባ ፀጋይ ሓወይ ኩላትኩም ኣሕዋት በልቢ እየ ዘመስግነኩም ድምፂ ፅቡቅ ስማዕ ኣሎ ምሽ ኣይተሓተን ፅቡቅ ተልዩ እምበኣር ናፍታ ኣዳልያ ዘለኹ መደብ ክኣቱ ከምዚ ናይ ደረፍቲ ናይ ዓድና ወይ ኣይዶኖ ናይ ካልእ ዓዲ ምናልባት ናይ ኢትዮጵያ እንደይ ከምዚ ልሙድ ኣይኮነን ምስ ናትካ ፋንስ ወይ ናትካ ዓማዊል ሳብስክራይበራት ዓማዊል ዝበሃል ዘሎ ትግርኛ ወፂኻ ከምዚ ኣብ ኦንላይን ብቐጥታ ይሄን ምሄን ምብሃል ሲ ልሙድ ኣይመስለንን ተተጀሚሩ እውን ፅቡቅ ዘይረኣናዮ ግን በዓልና ተጀመርናዮ ከዓ ፅቡቅ ወላ ሓንቲ ሽግር ዘለዎ ነገር ኣይኮነን ብዓብዩ ንረብሓ ናይቲ ኣርቲስት እዩ ምክንያቱ ምስቶም ናትካ ሳብስክራይበርስ ወይ ከዓ ምስቶም ናትካ ዓማዊል ቀጥታዊ ርክብ ምግባር ቀዳማይ ነገር ስምዒታቶም ምፍላጥ ይሕግዘካ እዩ ካልኣይ እቲ ክብርታት ከዓኒ ናይ ሕብረተሰብካ ንክትፈልጥ ኣብቲ ሕብረተሰብካ ተሳታፊ ወይ ኣክቲቭ ክትከውን ኣለካ ሽዑ እቲ ክብርታት እንድሕር ፈሊጥካዮ ከዓኒ ብኩሉ እትሰርሖ ስራሓት ከዓኒ ብዓቐን ክብርታት ናይቲ ሕብረተሰብ እዩ ዝኸውን ስለዚ ኣብ ጉዕዞኻ ጌጋ ንከይህልወካ ወይ ከዓኒ ቫልዩ ወይ ከዓ እቲ ኪሎ ናይቲ ሕብረተሰብካ ብግቡእ ሓሊኻ ንክትከይድ ይሕግዘካ እዩ ስለዚ ላይክ ሸር ግበሩ ልብል ኣሎ ኣቤል ኣስፋሃ መርሓባ ኣታ ህዝቢ ጥራይ ትበል እዛ ፅብቕቲ እያ ናትካ ድሓኒ ግን ፀርፊ ከይሓወስካ ብዓብዪ እዚ ብምሉእ ዘሎ ሕጂ ንኣብነት ዳርጋ 40 ሰብ ክኸውን 50 ሰብ ክኸውን ኣትሎ ህዝቢ እዩ ዝንባዓሉ ሕጂ ገሊኦም ኣለዉ ኣብ ላይክ ግበር ንክብሉ ሲ ኣታ ህዝቢ ገሊሎም ሽማ ትፅውዑ ኣታ ከምዚ ህዝቢ ኣታ ከምዚ ገለ መለ ሪስፔክት ጌርካ ፕሊስ ላይክ ንግበር ሼር ንግበር ኣሕዋት ገለ ከምኡ ጥዑም ካብ ኣፍካ ምውፃእ ኣይክፈሎን እዩ ፅቡቅ ኢኻ ኢልካ ስኻ ኣታ ጥራይካ ኣቲኻ ኣላ ዘለኻ ኣቤል ሓወይ ግን ኖርማል እያ ብወገነይ ይቕበላ እየ ግን ላይክ ሼር ግበር ኣታ ዘይከንስ ላይክ ሼር ግበር ህዝበይ ተኮይና ሕጂ ርኢኻ ደስ እንዳበሎም ላይክ ሼር ገብሩልና ማለት እዩ ኣቕሪብካ ያ ይርዳእኒ ኣቤል ሓወይ ሽግር ዘለዎ ይኮነን ናትካ ኣብዚ ዘለዎ ስኩላትና ኣሕዋት ኢና ዘለና እቶም ኮመንት ምፅሓፍ ዝተፈቅዶም ካብ 20 መዓልቲ ንላዕሊ ኣብዚ ቻነል ሳብስክራይብ ገይሮም ዝፀንሑ ሰባት እዮም which is ቤተሰብ ማለት እዩ ኦልሬዲ ቤተሰብ ኢና ሎሚ ወላት ከም ዝመስለኒ እቲ ናይ ስጋ ዝምድና ከማኒ ሳብ ኦንላይን ከይኮነ ክትረፍን ይመስለኒ ከምዚ ናይ ስጋ ዘመደይ ገለ ናይ መንፈስ ዘመደይ ገለ ዝበሃል ነበረ ሕጂ ናይ ኦንላይን ዘመደይ ዝበሃል ከኣሎ ሕጂ ኣዝማድ ኢና ኖ ኩሉ ግዜ ብፍላይ ንኣርቲስት እንደራፋይ ወይ እንተዋሳኣይ ገለ ጥራይ ዘይኮነሲ ብሓፈሽኡ ኣብ ማስ ሜድያ ንዝነጥፍ ሰብ እቶም ሳብስክራይበራት ኣዝማድ እዮም ብትክክል ማለት እዩ
بلا صبغ ኣለኹ ገነት መኮንን ሓፍተይ እግዚኣብሔር ይኽብረለይ ላይክ ሼር ንበል ንበዓል ፍረ ይግብኦም ቴንክ ዩ ብጣዕሚ ሰይፈ ናይ ልበይ ሓወይ ቴንክ ዩ ብልቢ እየ ዘመስግን ብኸመይ መንገዲ ካብ ተዓዘብቲ ክእቱ ክእል I don't have any idea ኣብቲ ናይ ላይቭ ስትሪሚንግ ፕላትፎርምስ እዚ ዌብሳይት እንታይ እዩ ዝበሃል እዚ ገለ ኣፕሊኬሽናት ኣሎ ስትሪሚንግ ገለ መለ ዝብል ብኡይታት ፈልጦ እየ በዚ ግን ምናልባት ሞባይል ጥራሕ ይከውን እዚ ዝኾነ ኦፕሽን የምፀለ የለን ስለዚ ዝኾነ ሰብ ክሰቅል ኣይክእልን ይመስለኒ በር ምሳኹም ሰቅለ ካባኹም ገለ ሰባት ይህን ምሂን ከበሃል ብቐጥታ ማለት እዩ ደስ ምበለኒ ንቐፃለ ግን ከምኡ ክገብር እየ حوات فرسلام بليح انت thank you حوي I'm here today as well how are you doing Fred بتعم صبغ الله glory نفسي بتعم صبغ الله اقريبه نو ابي الحوي يتسكف حبيبي اقريب كاي خاينو ورد انتم كالوت اتا خمس حزبي قليلهم شمات صوع حجينا ابنت عم نيسلت اننا جبرنا خلنا ناسي كوم يلو ماش ما تصوعوا اتا خمس حزبي لايك جبر قال اتليست ريسبكت نتسكاتلك زلو ولا زي دليو عينت سب ولا يخون زيد لك ግን ኣይኮነን ዝከታተለካ ዘሎስግዚኡ ቀቲሉ እዩ ሕማቅኹን ጽቡቅ ሲ ከታተለካ ኣሎ it's for your profit so respect እስኻ ግን ኣቅሪብካ ኢኻ ብሓዊ ብሕማቅ ከይትሕዛ እስኻውን ቤተሰብ ምዃንካ ከይትዝንግዖ ማለት እየ ፍረሰላም ሓዊ ከመይ ኣለኻ ጽቡቅ ኣለኹ ብጣዕሚ ገነት ሓፍተይ ፍረሰላም በሊሕ ዋዓንተቦ ጥዑም ተዛረብ ኢልካ ወዲ ማይ በለስ ሓወይ ሰላም ፍራዊ ኣቢተስ ሓቢቢ ኣባልኩን እንዳበልኩም ነዚ ድኻ ህዝቢ ትበልዑ ደሊኹም ሳይሞን ሓወይ ምብላዕ ኣይኮነን ሽግር የብሉን እቲ ኣባል ዝኸውን ቀዳማይ ነገር ትርፊ ዘለዎ እዩ ድሓር ከኣኒ ንምብላዕ ዘይኮነ እቲ ብሓፈሻ ተሓሳብ ሕጂ ቀፃሊ ኣባል ዘይኮነ ነዚ መደብ ኣይከታተልኒ ዝብል ቀታሊ ወይ በላዕ እዩ ከምዚ ናይ ስነ ጥበብ ስራሓት ገንዘብ ወፂዎ ዝተሰርሐ ግን ኣባል ምዃን ከምዚ ነቲ ህዝቢ ክትበልዖ ገለ ኣይኮነን ኣብዚ ኣገጋር ዴት ከይትህሉ ግን ሳፖርት ክገብር ደሊ ሰብ ኣሎ ሕጂ ንኣብነት ኣነ ኣልበም ሰሪሐ እሞ ኣልበም ሰሪሐ ዘርጊሐ ኣለኹ ሞ ሳፖርት ክገብርኒ ይኮነን ዝበሃል ቀዲምካ እንታይ ኢኻ ትገብር ሕጂ ኣነ እቲ መዓስ ኣበየናይ ወርሒ ተዘርግሐ ምሳኹም ክመያየጠሉ ዝደለኹ እዩ ኢሎ ማዓንቲ ምክንያቱ ተተዓዛብናትካ ናቱ ድሌትን ናቱ ሃዋህውን መዚንካ እዩ ክስታይ ዝግበር ዝኾነ ስራሕ ኣብ ተዓዛቢ ህዝቢ ተብፅሖ ብፍላይ ከምዚ ናይ ኣልበም ነገር ሕጂ ዓለም እንዳማዕበለኒ ዝኸይድ ዘሎ ቀደምሲ ሓሲብካ በይንኻ ወዲእካ ምስ ማናጀራት ተራዲእካ ገለ ኢኻ ትዘርግሖ ሕጂ ግን ገዛ ክነኣተወኩም ንኽእል ኢና ሽግር ዝበሃል የብልና ኣብ ገዛኹም ኢና ንኣተወኩም ዘለና ምዕቡል ግዜ ስለ ዝኾነ ናይቲ ተዓዛቢ ኢኻ ናይ ኩሉ ሓሳብ ትእክብ ምሽ ንዓኻ ዝምጫእካ ነገር ትገብር ስለዚ እቲ ናይ ኣባልነት ነገር ወግዓውን ኣብ ህዝቢ ምዝርግሑ ይተርፍን እዩ ቅድሚኡ ግን ሕጂ እንታይ ገይሮም እዮም ናይ ትግርኛ ኣርቲስት ኣቐዲሞም ኣብ ዩቲብ ከይተዘርግሐስ ኣብ በዓል ስፖቲፋይ ኣይቲዩንስ ገለ ጥራይ ከም ዝስማዕ ገብሩ ምሽ ድሕሪኡ ኣብ ዩቲብ ዝርግሐ እዚ ነቲ ናትካ ሬቬኒዩ ክስታይ ገብሮ እዩ ይድርዖ እዩ ዝያዳ ክትረብሓሉ ትኽእል እቲ ዝያዳ ምርባሕ ከኣኒ ብዓይኒ ገንዘብ ጥራይ ኣይኮነን ምክንያቱ ፅባሕ ንጎ ክሰርሕ ትኾንካ ከኣኒ ኣትሊስት እቲ ዝሰራሕካዮ ነገር ፍረ ክህልዎ ኣለዎ ስለዚ ሕጂ ንኣብነት ሳፖርት ክገብሩካ ዝደልዩ ሰባት ኣለዉ ንመንበርስ ጥራይ ኢልካ ቅድሚ ወግዓዊ ናይ ምዝርጋሕ ግዜኡ ቅድሚ ምእኻሉ ነቶም መንበርስ ጥራይ ትገብር ሕጂ ወግዓዊ ግዜ ተኣኺሉ ድሕር ንመንበርስ ጥራይ ኢልካ ድሕር ጌርካዮ ኢትስ ዓመፅ ማለት እዩ ወይ ከምዚ ኣብ ልዕሊ ኣድነቕትኻ ወይ ፈተውትኻ ሪስፔክት ዘይምህላው ክኸውን ይኽእል እዩ እንድሕር ቅድሚ እቲ ወግዓዊ ናይ ምዝርጋሕ ግዜኡ ግን ረብሓታት ወይ ጥቕምታት ሓለፋ ዝደሊ ሰብ ኣቐዲሙ መንበር ንድሕር ኮይኑ ብናትካ እዚ ዓይነት ሰብ እዚ ከዓኒ ንዓኻ ሳፖርት ክገብረካ ዝደሊ ሰብ ጥራይ እዩ ብኩሉ ነገር ብሞራል ብንዋት ገለ ማለት እዩ ስለዚ እዚኣ እያ ቴንክ ዩ ገነት ሓፍተይ ኣነ እውን ስለ ኣብዚ መፅአ ምሳኹም ክዕልል ግዜ ስለ ዝረኸብኩ ብጣዕሚ ደስ ኢልኒ ብጣዕሚ ቴንክ ዩ ስለ ሳይሞን ሓወይ በሪሃት ልካ ክትከውን ተስፋ ገብር ነቶም ሳፖርት ክገብሩ ዝደልዩ ሰባት ቅድሚ እቲ ኦፊሻል ናይ ምዝርጋሕ ግዜ ኣቐዲምካ ብሓለፋ ትዘርግሐሎም ማለት እዩ እቲ ኦፊሻል ተዘርግሐሉ ግዜ ግን ኩሉ ሰብ እቲ ዝከታተሎ ማለት እዩ ከምኡ እዩ ዘሎ እቲ ነገር ስለዚ ንሎማዓንቲ ኣዳልየን ዘለኹ ሕቶታት ዝተወሰነ እየን ሓደ ክንደይ 3-4 እንትኾና ተን ኣዳልየን ዘለኹ ሕቶታት ስለዚ
ናብ እንካ ኣትእስኹም ከዓ ኣብዚ መልሲ ክትቡን ኢኹም ማለት እዩ ኣሕዋት ሮቤል ዮሃንስ ድሓር ኮመንት እንዳንበብኩ ከዓ መልሲ ክህብ እየ ማለት እዩ ድላይኩም ዓይነት ሕቶ ኣብዛኣተ ኩሉ ግዜ ድላይኩም ዓይነት ሕቶ ክትሓትኑ ትኽእሉ ኢኹም ንሕቶ ድልው እየ ምስ በልኩም ማለት እዩ ካልእ እዚ ቅድሚ ትማሊ ኣምፅዮ ነበርኩ ወዲ ከርእየኩም ወሲኸ ማለት እዩ ካልኣይ ቻነሉ እዚኣ ሶሪ ደጋጊማ ከይከውን እታ ቶፒክ ግን ሎማ ዓንቲ ከዓኒ ከርእየኩም ስለ ዘለኹ እታ ካልአይቲ ቻነል ናቱ ከመይ ዓይነት ሰብ ምዃኑ ክትፈልጥዎ ማለት እዩ ስለዚ ሼር ክገብረልኩም እታ ሼር ክገብረልኩም እንድሕር ትረአላ ንገሩን ኢኹም ትረአላ እያ ምሽ ኦኬ ስለዚ ወይለኬ እዞም ጎሚዳ ከዓ መፅኦም ብዓብኦም ሪእዋ ኣለኹም ዲኹም ያ ኣብዚኣስ ዩቲዩብ ኢልና ኣትዩና ሶሪ ዋሽ ማውስ ስለዚ ሓስኩሲ ተሸግረን ኣላ እያ ኤኒዌይ ከምዚኣ ንገብር ኢና ካልእ ራእሲ ቲዩብ ትብል ማለት እዩ እዚኣ ካልአይቲ ናቱ ንሄለኩም ካልአይቲ ከዓ እዚኣ ካልአይቲ ሽሙ ርእሶም ተኸላይ ድዩ ገለ ምዃኑ ፈሊጥናያ ምሽ ሕጂ እዚኣ ካልአይቲ ቻነሉ ማለት እዩ ካልአይቲ ቻነሉ እንታይ ትብል ራእሲ ቲዩብ ትብል ኣብዚ ናይ ኣባውት ሴክሽን ኣበይ ዘሎ ኣብዚ ኢና ክንከይድ ንኽእል ማለት እዩ ይረኣየኩም ኣሎ እዩ ምሽ እንኳዕ ናብ ራእሲ ቱብ ኢልዋ ቻነለይ ብድሓን መፃኹም ነዚ መትረብ እዚ ዝፈጠርክዎ ምዕባለ ዌብሳይት ንኢንተርነት ንዲጂታል ማርኬቲንግ ከምኡውን ንካልእ ቴክኒካዊ ነገራት ንክትመሃር ምእንቲ ክሕግዘካ እዩ ብዛዕባ እቲ ሓድሽ ቪድዮታት ኣብ ግዜኡ ምእንቲ ክመፀኩም በጃኹም ነዛ ቻነል ሳብስክራይብ ክትገብሩ ብታሕትና ምሕፀነኩም ብጣዕሚ ዝሕዝን ነገር ማለት እዩ ትማሊ ኣብ ቅድሚ ትማሊ እዩ ዝኸውን ዘሎ ኣብ ላይቭ ወፂአ ምስ ተዛረብኩ ኣነ ኣብ ላይቭ ወፂአ ምስ ተዛረብኩ ኣነ እንታይ ኢሳያስ ሓወይ ቴንኪዩ ብሓቂ ብልቢ እየ ዘመስግን ኢሳያስ ሓወይ ቴንኪዩ ብሓቂ ኣብ ካሕሰኹም ውዕለና ብሙዚቃ ንመንፈስካ ዘሕድስ ሙዚቃ ኢና ክንካሕሰኩም ንኽእል ቴንኪዩ ብልቢ እየ ዘመስግን ኢሳያስ ሓወይ ኣብዚ 20 ወፊልና ኣሎ ኢሳያስ ቴንኪዩ ብልቢ ስለዚ ሪኢኹም ኣለኹም ዝራእሲ ቲዩብ እቲ ቅድሚ ትማሊ ኣምፅዮ ነበርኩ ብዚ ንሱ እዩ ዝኸውን ዘሎ ማለት እዩ ሕጂ ካልእ ኤሪ ሚዚክ ትብል ቻነል ሪኢኹም ኢኹም ኣብዛ ቻነል እዚኣ ከዓ ደጊምካ ምፀልና ተልኩም ንበላ ደጊመ ከምፀልኩም ክእል እየ እዚ ሰብ እዚ እንታይ እዩ ገይሩ ዘሎ ካልኣይ ቻነል ኣውፂኡ እውን ኣብኡ እውን ናይ ብዙሓት ደረፍቲ ኣብኡ እውን ዘርጊሑ ኣሎ ናይ በዓል ሄለን መለስ ሕጂ ክሪኦ ፀኒሐ ናይ ብዙሓት ደረፍቲ እውን ዘርጊሑ ኣሎ ስለዚ ብጣዕሚ ገበነኛ እዩ ኦልሬዲ ጉዳይ ብቀሊል ዝረአ ነገር ስለ ዘይኮነ እዚ ኣብ ብዙሓት ኣርቲስት እውን ዓመፅ ዘብፅሐ ስለ ዝኾነ ስቑኢልካ ብከምዚ ኮፒ ስትራይክ ስቑኢልና ብዚ ገዛና ኮፍ ኢልና ብኮምፒተር ክንገብሮ ንኽእል ነገር ብኡ ክሕለፍ ኣይተደልየን ዝግብኦ ኣብቲ ብስነ ስርዓት ኣብቲ ዘለዎ ዓዲ ዝሕተተሉ መንገዲ ክፍጠር ይብላዓሉ እተን ዝበላዕካየን መለሰን ክበሃል እዩ ናብቶም ዋናታት ከዓ ዝበፅሐሉ መንገዲ ክድለ እዩ ወላ ኣታዊ ናብ ግብረ ሰናይ ተኸደት ዝበልዖ ገንዘብ እውን ሽግር ዝበሃል የብሉን ግን ኣብ ገዙ ኣብ ሓፂር ግዜ ክመፆ እዩ መፀዋዕታ ክመፆ እዩ ብዘየማትእ መንገዲ ማለት እዩ ድሕሪኡ እቲ ቻነላቱ ብዕሊ ክእገድ እዩ ንሱ እውን ተንከስ ኢሉ ሓንቲ ቻነል ንከይከፍት ብዕሊ ክእገድ እዩ ማለት እዩ ኣይ ሆፕ እዚ ቪድዮ እዚ ሪኦ ክህሉ እንታይ ዓይነት ሓደጋ መፀሉ ከዓኒ ተዳልዩ ክፀንሕ ኦልሬዲ ኩሉ ነገር ስኑድ እዩ ዘርጊሕዎ እዩ ስለዚ ዲፈንድ ክገብረሉ ዝኽእል መንገዲ የለን ንሰብ ኣብ ከምዚ ሽግር ምእታው ፅቡቅ ኣይኮነን ግን ከምዚ ዓይነት ሰብ ንስነ ጥበብ ኣብ ሓደጋ ዝኦቱ ሰብ ግን ኣይ ቲንክ ንስኹም እውን ትዕገስዎ ይመስለንን ስለዚ ጉዳዩ ኣነ እቲ ከምቲ ዝበልኩኹም ኮፒራይት ስትራይክ ሰይደ ተን ዘለዋ ደርፍታተይ 3-4 ክሃርመሉ እየ ሓሲበ ነይረ ግን ኖ እዚ ብከቢድ ዝረአ እዩ ስለዚ ንሕና ብዕቱብ ክንሕዞ ንደሊ ኢና ዝበሉና ዓበይቲ ኣፍረይቲ ስለ ዘለዉ እቲ ጉዳይ ናብኦም ገዲፈየ ኣለኹ ኣብዚ ሓፂር መዓልትታት ከዓኒ ፍሪኡ ክረክብ እዩ ማለት እዩ ኦልሬዲ ሪኢኹሞ ኣለኹም ሪኢኹሞ ተኾንኩም እስኪ ሓደ ሓደ በሎይ ናይቲ ሰብ ሪኢኹሞ ተኾንኩም ናብቲ ካልእ መደብና ክንቅፅል ዘለና ግዜ እውን ሕፅር ዝበለ እዩ ዝመስል ፍረ ጎይታ እንኳዕ ሰላም መፅኻ ክቡር ሓው ከም ሞትሩ ብሉፅ ኢኻ ፍረ ኣርማ ሰላም ቴንኪዩ
ثانك يو حوات مباركس حجي حطي زلا أورحي شمونت ويا ورح تشعتتي اوفيشالي تزرق حلو تألبم مالتيو تي بروديس جبرو ليبل أبزن كلتا ورحات وسانة خبيو بايزو إذا ألبم مزيقا بتعمي بقى بزح نجر سوي السرح كوايا درجة ذكرو تكونوا قدمي شو أبزوش شو عاد شو منت عمسي أب راديو إيرنا تدقا قامي أدفرتايز قبر لان يوريو ألبم كاتودي أروب لان يوريو أنا تانك أتسألي sorry زي أخم ببالن إساي I would also to admire you about yesterday's program on the Phototalk show could tell that you have done a lot of research regarding voice coaching مالتي you are very inspiring thank you سي حوي بلبي يا وسيرش قبري بزح جزي حق ريسيرش قبري مستمويات تتحازى ስለዝኾነ خاني يا بتخكل نتي خما خاز أمثل موياتني خدك أمزخ النجار ريسيرش مقبار سنة نجاري لسلز أمن ريسيرش قبري حق خيخا thank you بلبي تمالي تخاتاتي لك خاني كمزي فيدباك ناتك سلزهاب كان خا ريسبكت بحكي بتعمي زخبرك thank you سي حوي كلاتكم فرا امكا تقبلوا يكون فرحوي امكا تقبلوا يكون فرحوي فرا امكا أما خاطر خبول لكم فرحوي مال thank you بلبي أبي الحوي أبي الأسفر حوي بلبي إذا مسجن سو مونجوز خمسة داملوس كي إذا خير زلخو سلازين أفتا جميريان وركور استخملستا ألبوم كم زبولكم أبريدي إرنا بزح مجوحة قبرلان يرو سبك أني بتعمي صبيان يرو بزح حسابات صحفوا لي مع أسديات واتس ألبوم مع سينا خنصب إذا حجز زربحو زلا خا درفتاسي نأذن نازم لا يكون كم تنايك قدم كا درفتات كزرق حلكا إلو بزح حساب يصحف لي بوشتون رخبني ولا بقرب زقربون حوات كماني ولا فت أرينجمنت متسيخا ولا فت نايت ستوديو ميكسين متسيخا ديو قال ملسي كمتي ناي مجمري ألبوم كا أيكونن سلازسي مع سينا خنصب thank you أسمرا مرهاتين بلبي إذا مسجن thank you بلبي إذا مسجن حفتي thank you سلت سابورت قبل نزلهم thank you بحكي كم قدم أيكونن سلازس مع سينا خنصب زبل ولا خاب قربا فتوتي زبلكم ولا خاب أرتيست خماني مسارحتي كوينوم سي كابخان صبيو نجار كالي قلمة لزورنو بزحاتهم سلازي نزا ألبوم مزيئة كنقرأكم قدامي نجار دارجا دعية كم زي مجنان كيكون حسود كي يمثل حنت قصري ترف تي كندي يدر في صريحة خمس قدف كوت قصري ترف كأمن أكلني سلازي كأمن زي كأل نجار كم زي تأمري جيرة قلم بال وي تأمري تفتيرو زا ألبوم زي أصرح كلكم بال كي يمثل كم زي مقرر كي مسلي ترفت قصر جم بعقنو بزح زخونة درفي درجة نسلسة درفتي عسرت عامت ملو بخوفهم كزرقحو زخول درفي أو شتى شو عادة شو مونت عامت بيني سريحة أفريسيو تي إكسبنسس أبز مونجوز حسابه توز أيتات تخيل ناي زلنا ناي هوت واقع مع رسبنا إن نخوفله كل سب أبي هوتو يشجر يحجوس يحزن يتقم يركب كل نجار السوق كم زلوا يعرف سنة طبعا مسيخا جن تزنبورو وصعيتات نقول نقدفو نيجزي حالكي دك أسي بالكات حدر نحادا قطمي كتب مازازن نفسوات وسيد كختر إيو رأي لو يسمعوا لي كتب زيتات زلوا هالك رأيو ترجع شو عاتش ومونت عمت ملو البزي بلو درفتات آتي أوتي زي أنا لومي نو زي أتترف زي أتصبح زي أتترف مودة أتوقن بزح جزي بحسب مسرح اللي تصحف اللي نبرة دستاز بهالحوي كم زولكم جزيت رأيكم كتيل اللاوي هل رأيكم كن هالي خلاص ألبوم زيئة بتخكل يزبلكم زولكم كل سبسي تزي قتل نجر ولا أوش تخاس قالو منفس قالو حلنا خالو سمعت قالو بزح نجر كتقتلو زي بالكان نجرات كابزوم نجر زي أخي ترفي قتيل الله نزا ألبوم زيئة مالتيو أمود داتا دستا فتسوم زبهالحاو رخيبة مالتيو صحف اللي نيرو بحسب كنسرح وي زخونه يكون نجر كتقبرو تقلي يسدل نيرو ده حرق انتات مسرع أخوه بتاع فتيو حجي almost بس نايتا ألبوم قد متات نسي جيرو أيانا بحر قد أماي دراسي سنة أواوي زي أماي ون داويت سلومون كأني تساتي فلو إيو بوغني كأني حانت صراحة ساتي فلو خيه موسيقى نياتات كأ
could you please sing for us صباح كريئيو ليفناو حوي حجي سي حوي I don't think so ግን دحان كفتني كونديشن تخكل سلازي يله وصي ام سي ملو معلت زخونه ነገር نيرني وصي ام سي كفتني دحر اب معصاونا كفتني صبو تلي دمصي كريئ تزي كوين ግን بز ولي خسمعكم كوين مالتي بز ولي خسمعكم ግዴታ ስለዚህ كم زبالكم سنة أواو داويت سرحنا ناس داويت سولومون مسنا إبراهيم قرمدن فولت أو تخوني خم ناي مهليت صرحو بعد بيتان دمس أويت مهليت مالتيو مسؤول سرحنا لنا أنا خاصاتي فلخو موزيك أنياتات كأني كاب السودان كاب ألجيريا كاب إسرائيل يوكرين زلوو كاب استفعل عدة أزمات موزيك أنياتات إدوم عم بيروم لا إرتراويان زلوو إثيوبياويان زلوو مالتيو تجارو كاب كل شيء زلوو تجارو مالتيو إرتراويان إثيوبياويان استساتفوا بقوند مالتيو بعبيو كاب ألجيريا يوكرين إسرائيل كاب السودان من الوقت رسعكو خيهلو كاب سوريا يا كاب سوريا يا خلت كاب سوريا هو كاب ألجيريا كاب تونسيا حادثت أساتي في مالتي أو حنت درف مالتي حارس أقول لكم أو حنت درف كاب تونسيا خاني كاب استفعل عليه بوتاتات كاب أوروبا أزتحوسو كاب مأكلاي مبرق كاب أفريقيا أنا خاني بحافشو كاب بوزح بوتاتات أب تجرينا بإرتران زركب ناي تجرينيا طببنيا خاني بقت مستساتفولو إيو سلازي من داويتي تقول زل خاص أقول الروحوي ناي أبراهام قرمدهن درجة بوزح ألبومو ببرسنتج تاريخي زبزحه كم أون ناي دمس أويت مالي كالو الذهبهم دمس أوان أديهم تقطرهم بتاعم بوزحاتهم بعد بيتان دمس أويت مالتيو السيو داوي سلومون بتاعمي تورنع ناي تقرنيا قد أمايو إذا زموسلو أرتيستاتفولا كاب بوزح كورنا عدني عالم استفلا لي عينة مسارح موزيك استفلا لي عينة ستايلات جن بتناي تقرنيا لازن منفسن اعتسري حازة ألبوم زيئة حجي بزروات راي كستايكي كون ولا حجي كسمعكم دس كبدنيو جن حنت درفي أنكورا زي تودع درفي أسمعكم من البات كوت سلازخل استفلا لي عينة ستايل ريجي كم انت يكون كا دا حمانو نيجيريا زي صوتك حاول اسباني قلنا اقاطعمي ايتغوانفنا كل ጊዜ ሙዚቃ ريخا استمسط كالو يخانعا بليس كمز دليمو ابناتي البوم كساته فيلكا تعدمو وي ون البوم تسرح لها تقربكا تخوينخا جامي كبركت انتحري لك خان تعدمو مالتيو تم زبوزح مسارحتي اب مساي سرح سلازخوني بقطا كرخوم سلازخلي استاجره ثانك يو ازمرا بلبي اذا مسجن ثانك يو اب قربا غزي اب اذنكم كمصيو تتاشمو ازمرا حفتي منبر كوينا لاف سالساي درجه منبر بلبي اذا مسجن ثانك يو سلازي ولا قنጭ إلك أسمعنا ولا حنتي يا كسمعكم يا جديتا السو حسيبي اللخو بخمي من قد أسمعكم كنرينا سلازي بخمس من قد أتسري حزة ألبوم زيئة حجي أبزراق حاز ملكت كأخر الزارب تا قال إيتي توبيك مجمرة تنكفى بليانيرا أبزراق حاز ملكت ورحشو منتظر لك زي مستزلو مقوت أبوزح في العالمات مستزلو ناي سامر جزي نحرنا عدنا تخيلنا خأنا كرامات جزي أو عدنا ولا كرامات كوينو حاجاي كوينو زلوت نجري لن متشي كل جزي تويزر اتخال زي متشو إنت قديف كالحان نقدف حج توبي ناس لزي كونه تويزر كل جزي متشي أب تجريبل أب حفشوا بتغلى بإثيوبيا ولا بإيرترا أب كرمت خونه أب حاجاي متشي تويزر سلزي أب زخونه يكون جزي ألبوم كاب زرق حكالو جزي نابنت أب كرمت نزرق كلنا قدمسي أب كرمت ندح زرق حكاية الجزي عند أشكو قال أنا بتعمي إيه بقى زي ألبوم كزرقح كله سي نحادة درافع ألبوم كزرقح كله شك أخان دا شك أخا ما عند تهرم كان دا بيت موسيقى أخيد كخت جوزو وي أب إكسبو خز تزرقحو كتسمعوا خمزي زناب دا تهرم كان قل نجر تزتاس ألو أب
ፋሲካ ግዜ ክኸውን ከሎ ወይ ከምዚ ሙስሊሚን ረመዳን ዘውዕልሉ ግዜ ኣብኡታት ግዜ ከዓኒ ምስቲ ዘሎ ሃዋህውን ምስቲ ዘሎ ናይ ፌስቲቭ ዝኾነ ቅንያትን ገለ ፍሉይ ጠውላሕታ ኣለዎ። ኣልበም ዝዝርግሓሉ ግዜያት ውሱን እዩ ኣብ ዓድና እንድሕር ርኢናዮ ወይ ኣብ ፌስቲቫላት ወይ ኣብ በዓላት ግዜ እዩ። ኣብ ግዜ ፆም ገለ መለ ዝደፍር ሰብ የለን ኣብኡ ከለና ያ ምስ ወፃና እውን ዝደፍር ሰብ የለን። ምክንያቱ ንስኻ ከም ዝኣመንካ ኣመን ከም ዝተረድአ ይርዳእካ ከምቲ ዝበልኩኹም እዩ ኪሎ ናይ ሕብረተሰብካ ክትመዝኖ ኣለካ እቲ ክብርታት ከዓኒ ብዝተኸኣለ መጠን ካብኡ ክትወፅእ የብልካን ስለዝኾነ ከዓኒ እቲ ሰብ ክዘናግዓሉን ክድሰተሉን ዝኽእል ግዜ መዝሚዝካ እዩ ዝወፅእ ስለዚ ፍሉይ ጠብላሕታ እዩ ዘለኒ እቲ ኣልበማት ዝዝርግሓሉ ናተይ ኣልበም ጥራይ ኮንኩን ዝብለኩም ዘለኹ ብሓፈሽኡ ኣነ ብጣዕሚ ናይ ካሴት ገዛእየ ነይረ ኣደይ ትዝክሮ ትኸውን እያ ዋላ ፋዘር እውን ዝክሮ ኸውን እየ ብዝተኸኣለኒ መጠንሲ ኣበየሎ ካሴት ሓዲሽ ዝወፀ ኢለ እየ ሰርች ዝገብር ነይረ ግዝኡለይ ገለ ምለውላቲ ኣነ ክገዛእ ኣብ ዘይክእለሉ ግዜ ማለት እዩ ግዝኡለይ እዚኣምፅለይ ገለ ዝብል ድሓር ከዓኒ ካሴታት ናስትሮ ብናስትሮ እየ ዝብለኩም ዘርባዕተ ኣንጎሎ ነበረ ኣብ ገዛ ከዓነ ብጣዕሚ እየ ተመሲጠ ሰምዕ ነይረ ስለዚ ነቲ ናይ ኣዘራግሓ ወቕቲ ዘምፃኽዋ እንድያ እዛ ርእስቲ እቲ ዘራግሓ ወቕቲ ኣብ ሳመር ግዜ ዝኾነሉ እዩ ኣብዚ ኤውሮጳ ከምቲ ዝበልኩም ኣብ ዓድና ብዙሕ ዘገድስ ኣይኮነን ኣብ ዝዘርጋሕካሉ ግዜ ኩሉ ግዜ እቲ ህዝቢ ንኸዳምፅ ወይ ንኽቕበሎስ ድልው እዩ ምክንያቱ እቲ ወይዘር ከም ዝበልኩኹም ክረምቱ ሓጋዩ ምቹ እዩ ከምዚ ዘለናዮ ምዕራባዊ ዓለም ቁሩዝ እናኸስ ፀሓዩ ዝባላዕ ገለ ይኮነን ናይ ዓድና ወይዘር ማለት እዩ ስለዝኾነ በዚ ናይ ምዕራባዊ ዓለም ኢና ንሪኦ ኣብቲ ሳመር ግዜ ዋላ ዝባላዕ ፀሓይ ሃሉ ግን ሰብ ኩሉ ግዜ ተሓንጎሉ ኣክቲቭ ዝኾነሉን ከምዚ ኢንተርቴይን ክገብር ዝደልየሉ ግዜ ኣብቲ ናይ ሳመር ግዜ እዩ ዝበዝሐ ግዜ ኣብዚ ምዕራባዊ ዓለም እንድሕር ርኢናዮ ማለት እዩ ስለዝኾነ ኣብ ወርሒ 8 ወርሒ 9 ኢና ዘለና ስለዚ ወርሒ 8 ወርሒ 9 ትብሉ ኣሕዋት እስኪ ኣብዚኣ ፀሓፍሉ ኢኹም ተመሊስና ቼክ ክንገብሮ ኢና ማለት እዩ ምስቶም ናይ ፓብሊሽን ዲፓርትመንት ዘለው ግዝያዊ ዲፓርትመንት እዩ ድሓን ናይ ኣልበም ጥራይ እዩ ኣጅኹም እንታይ ደኣ ብደረጃ መንግስቲ ዝመሓደር ዘሎ ዝወደኻ ከይትብሉ ኦኬ እስኪ ወርሒ 8 2024 ባህልና ኢንተርቴይንመንት ወርሒ 8 ወይኒ ኢንተርቴይንመንት ወርሒ 9 ኦኬ ወክ ግዴታ ክስታይ ክንወስድ ኢና ወላ እቲ ክስታይ ፖል ገይረ ኣለኹ ቴንክ ዩ ወይኒ ሓፍተይ ሓንቲ ግዜ ፀሓፉ ፕሊዝ ቴንክ ዩ ወይኒ ሕልናይ ምንባር ፅቡቅ እዚ ቀሲለ ክሪኦ እየ ስለዚ ኮመንትታት እንዳንበብኩ እቲ ዘሎ ነገራት ሕቶቶ ኮይኑ ክምልስ ክፍትኒ ኣልበም ድየ ዳ ይወፅእ ድዩ ኣብዚ ግዜ ፍረ ነብሲ ምስ ዘሎ ቴክኖሎጂ ሰጉለ ኣሩ ሓወይ ወይ ሓፍተይ ኣልበም ወፅእ እዩ ምክንያቱ ቀዳማይ ነገር ብምንታይ ዓይነ ዝሪኦ ኣነ መሲልካ እቲ ንኣልበም ዝሃለኽክዎ ሃልኪ እቲ ዘባኸንክዎ ግዜ እቲ ዝወፅኦ ወፃኢታት ኦብቪየስሊ ባይዘወይ ከመስግኖም ደሊ ተመስገን ሓወይ ወዲ ኪሮስ ኤንድ ምስግና ተስፋይ ኣብ ኣሜሪካ ዝነብር ክልቲኦም ኣሜሪካ እዮም ዝነብሩ ብልቢ ከመስግኖም ደሊ ኣብዚ ኣልበም እንዳሰርሕኩ ግዜ ምስግና ተስፋይ ወላ ተመስገን እውን እንታይ የድልየካ ኢሎም ሓቲቶሙኒ ኣብቲ ግዜቲ ከምቲ ዝበልኩኹም ነዊሕ ግዜ ወሲዱ ብዙሕ ደርፍታት ኣትየ ኣውፅኤ ዘይዓገብናሉ ማለት እዩ ምስቶም መማኻይ ኮይነ ኣብቲ ግዜቲ ዳርጋ ከም ኣፍረይቲ ወይ መወልቲ ኮይኖም ክበሃል ክእል እዩ ምስቲ ዘውፀኽዎ ወፃኢታት ኣመጣጢንካ እኮ ክስታይ ዘይረኸብ ትኾነ ግን ምስግና ተስፋይን ተመስገን ኪሮስን ብጣዕሚ እዮም ሓጊዞም ባይዘወይ ብጣዕሚ ከመስግኖም ደሊ ሕጂ ናፍታ ናትካ ክምልሰልካ ሰይጉላ ሓወይ ትኽክል ኢኻ ብኣልበም ደረጃ ወፅዩ ሕጂ ናይ ብዙሓት ርኢና ኢና ናይ ቆርጫጭ ናይ ተባረኽ ኖ ተዳሎ ዝበሃል ከዓ ንፉዕ ወዲ ብሓዲሽ ስታይል ዝመፀ ናቱ ኣልበም ናይ ሮቤል ቆንጂተይ ኣይደኖ ካልኦ እንድዕ ዘይዘከርክዎ ተሊኻ ብዙሕ ኣልበማት ወፂ ክኸውን ክእል እዩ ግን ከምቲ ዝድለ ብዙሕ ኣይኮነን እቶም ብድፍረት ኣልበማት ዝርግሑ ዘለዉ ዝተወሰኑ እዮም እንድሕር ርኢናዮም ብትክክል እቲ ኣልበም ንረብሓ ኢልካ እንድሕር ሰሪሕካዮ ወይ ንኣታዊ ኢልካ እንድሕር ሰሪሕካዮ ኖ ኣይትሕሰቦ ገለ ብል ሓደ ሰብ ኣይተረኸበ ኣይትሕለሞ ኸማኒ ንረብሓ ኣይኮነን ምስ ዘሎ ቴክኖሎጂ ሓቂኻ ኢኻ ሕጂ
تربح زي يكون جن مجمريا نقرأ ما تصعق خاطر إلك كلا أي كأني ألبوم أبوزح مدرخات ما سي كندينا لعلنا له ت فرقودينا ربعودينا لعلنا له أملاخ فلتو جن بحجي بوزح سبينا نقرأ تعلبو سلزلو ألبوم نقول لنا ناتك ريبيوتيشن بتعمي كبري فاليو زهبي سلازو خنا خان أنا خام تصعي مجمريا خمت سخلو خشي زبوزحو ارتيست حواتنا نحرينهم حجي ابعاب بوتا بصحم زلو بعل سعيد اكيلا ولا تمسجن تمسجن كو اي ثينك بسينجل ديو اي دون نو يذكرون جن زبوزحو بعل روبيل قال نحرينهم حواتنا بسينجل درفي امصيم شعوت سينجل مزرقح سامبل يمزولو زبهر نير شو حنت سامبل زرقي حلو يمزولو سينجل نبالي بسينجل يمصيم جن انا مزعصاي كان مجمريا بالبوم سلازخونه نعا نتا ستيبتي اخ كتكايدلني بتخكل يخا أيواز أنيو أبز شو عمت ملو دارتر إيتي يريئة أبز شو عاد شو عمت ملو نايجزي ولا كمان أنا حجي دكاس فوتي إيجن بجبو من دكاس كفوتي زيادة كله مالتيو ولا دكاس أم كله أبسترس أتخلو كل نجار كمز فاينانشالي كل أبستخونه الجرب وزح نجارات هلو أتي كندتي حنت فيديو حجينا أبنت أبزي زحلفكو مسجدلات نزا ألبوم كبرسي كمزي زقبرو زلو حواتنا حجي حنت فيديو تايز مثل خستا غيركا مزرقح it was easy for me بتعم خا خرب بحز خيل جن تسميم كا مجمريا تفاليو مود حري اسويتات كتركبولو تخيل نجر سلا زخونه قال اويتات كتمص تخون كا خانتي انترناشونال زخونتي بزح زي قدسك حبرتسب كم حبرتسب حجنا ابنت تناتي حبرتسب انكولايتي زهبو مسلي انكولاي يقدسنيو ولا بقطمتاتي نا ابنت اندحراس تبيل كا خونكا قعزة زخون قالات ولاون أب بوليتيكا خدر كله قعزة زخون قالات نخيت كم نفسي قطبين نمنتاي مخنياتو تي نات كان مثل تبو زي أبز ماس ميديا عقرقر نبلو يترأيوه صراحة قن نبارس لزخونة اتي ناب حبرات سكا تبصحو مثلا اتي نحبرات سبكا تتفعلو نقرن بكمزي ميزانو زحلو خونالو كبر زلو خونالو كومو سلا حسب እቲ ናይ ሲንግል እንዳሰርሐ ካብ ምዝርጋሕ እንተኮይኑ ግን ኣብቶም ካልኦት ሕብረተሰባት ዲስሪስፔክት ገይሮም ዘይኮነሲ ግን ኣየገድሰኒ ምክንያቱ እቲ ናቶም ክብርታት እውን ዘይፈልጦ ስለዘይተላበስኮ ጁስ ከምኡ ንናይ ረብሓ ነገር ተኮይኑስ ናብኡ ዝኸደሉ ኣንፈት ክህሉ ስለዝኽእል ድሕሪ ዝኣልበም ስለዚ እሱ ንዑ ንገድፎ እቲ ሕብረተሰብ ግን መጀመርያ ብኣልበም ዝመፅእ ክዎ ግን ኣንኮራ ብኣልበም ክክሕሶ ዝብል ኒሕ ሒዝን ነይሩ ኦሬዲ ከዓ መፈፅምታ በፂሐስ ንየለኩም ምሳኹም ዝመያየጠሉ ግዜ እኳ بس يحلو حوات لذي ولا نفس اللي بتعمي إيه زحمي كسل انتي كان بعد في ده الاستوديو بيني أصحاب بكي قرم نايدي سرحان ده بتعمي زحمي يا ويني حفتي ويني انترتينمنت ويني حفتي ميبي ودونك تكون تخل وي حوي حفتي باي زوي بتخكل في ده الاستوديو بين تلوز الله خاكوي بين هور بيكي برخت ولدو قرما داويت زيهم بملؤهم حجي بتعمين نفعت سب استوديوهم بتخكليو جن حجي اتي درف خسرح كله بتخكل ناب زيهم كخيد قبو حجي انا البومي سريح له زلخو منقدي وي تتعشمو كافتي زلو ناي عدنا ستاندرد وص زبلايو اب كالئ ليفل زلو ستوديو يتسريحو ز ألبوم زي درجة نايت موسيقى تراي زي كونس درجة نايت ستوديو بعالم لخاوي درجة خوات درجة خلي زوم زبل كام نفعاتهم بتعمي بلوزاتهم جن أفت بتخكل ناي ميكسين ناي ماسترين نجارات مسيخا جن كاميتي كسب درجة 8% جودلو زلو وقيو بتخكل مالتيو نمنتاي إذا ولا حدا معلت مدب غيرنا بزي درفتات نداول عنا خنسمعنا تزولو جيجاتات ولا نقرأ سلازي أبزبوز حتهم ناي ناتنا سب استوديو زي عقابة سلازلو نفس حيز بالك حجي سبك أنا تزلمودو نقر كسونا خلو يو تستوديو انتاي كوين انتاي ودي لك أجلز بالمخنياتو مستناتي صرحنا ورك صراحات اندحر بتخكل مسيخة أفتي أنا لايز نحر جير كياجن أفتخكل نجارات تزجود النجارات أفتي صرحنا ورك صراحات يا تبي تبي أخونا صراحكو بتخكل كم زول كخيو تدرج جالس لازم فعلا ليه already
እቲ ብዝምስ መፀኹ ስራሕኩ ከዓ ናይ ረሓቂ ስለ ዘሎ ብዙሕ ዕንቅፋት ኣጋጥም ነይሩ ናይ ከምኡ ምክንያት እዩ ሕጂ እዞም ዝዘርዘርካዮም ከዓኒ ብትክክል ዝጎድሎም ነገራት ብዙሕ ኣሎ ኦሬዲ ሕጂ ዝኣልበም ግን ኣብ ማለት ብብቕዓት ዘተኣምን ስቱድዮ ስለ ተሰሪሑ ዘሎ ካብ ሕጂ ተኣሽሙ ንገብሮ ስለዚ እንዳንበብኩ ክምልስ ክፍትኒ ኣሕዋት ኣብ ስፖቲፋይ እንተትዘርግሓ ግን ቅድም ያ ወይኒ ብትክክል ኣብ ስፖቲፋይ ክዘርጋሕ እዩ ሽዑ ኣብቲ ኦፊሻል ናይ ምዝርጋሕ ግዜ ኣብ ስፖቲፋይ ክዝርጋሕ ብትክክል ወርሒ 1 2025 ዶንኪ ቲዩብ ወይ ዶንኪ ሓወይ ወርሒ 1 2025 አይ ዶንት ቲንክ ሶ ክርሕቕ እዩ ኣብ ወርሒ 8 ወርሒ 9 እንተዛረብካ ይሓይሽ ክርሕቕ ስነ ጥበብ ኣብ ስደት ኮንካ ከቢድ እዩ ብጣዕሚ ወይኒ you should be financially independent you have to sell it first that's how it works globally bro stay safe ያ ሓቂኻ ኢኻ ብትክክል ከምኡ እቲ መንበር ኮንካ ምክትታል ዝብልኮ ሓደ ካብቲ ናይ መሸጣ ስትራቴጂ እንድዩ ትክክል ኣለካ ሓቂኻ ኢኻ ስለዚ ከምቲ ኣነ እውን ኩሉ ግዜ ዝብሎ እዩ ፋይናንሻሊ ኢንዲፐንደንት ክትከውን ኣለካ ዝብሎ እዩ ፋይናንሻሊ ኢንዲፐንደንት ዝኾነ ሰብ ኩሉ ግዜ እቲ ክስታይ ዝገብሮ ዘገድሎ ወይ ዝቅይዶ ነገር የለን ካብ ናይ ኣብርሃም ኣፈወርቂ ኣየንቲ ትፈቱ ካብ ናይ ኣብርሃም ኣፈወርቂ ምስጢር ፍቅሪ ፈትዋ ካልእ ኩሉ ደርፍታት ፈትወ እየ መዓስ ክዝርጋሕ እዩ መዓስ ክዝርጋሕ እዩ ዘለካ ዘመን ሓወይ ንዑይታት ክንማየጥ ኢና ኣትያ ዘለና ወርሒ 8 ወርሒ 9 ይሓይሽ ኣብዚ ወርሒ 4 መወዳእታ ኣብቲ ናይ መንበርስ ከኣትዩ ግዴታ መንበርስ ዝኾኑ ብዚ ቻነል ኣብዚ ወርሒ 4 መወዳእታ ነቲ ድፊ ሓደ ብሓደ በብመዓልቱ ክዝርጋሕ እዩ ሽዑሶም ኤርሊ ኣክሰስ ከለዎም እዩ ማለት እዩ ኣብ ወርሒ 4 ክሳብ ወርሒ 5 ሽዑ ክሳብ ወርሒ 8 ዘሎ ዳርጋ 4 ወርሒ ሙሉእ እቲ ዘሎ ኣልበም 12 ደርፊ ድዩ ክኸውን 10 ደርፊ ድዩ ወላ 14 ድዩ ክኸውን ኣይተወሰነን ዘሎ ብዝኾነ ኮይኑ ካብ 10 ደርፊ ንላዕሊ እዩ 10 ወይ 12 ወይ 14 ይኸውን እዚ 14 ደርፊ ድዩ 10 ደርፊ ድዩ ኤርሊ ኣክሰስ ከለዎም እዩ ክሳብ ወርሒ 8 ስለዚ ኣብታ ወርሒ 8 ወርሒ 9 እታ ወርሒ 8 ወርሒ 9 ትብል ከዓኒ ህዝቢ ርኢና ክንውስኑ ኢና ሕጂ ወርሒ 9 ዝብሉ ዘለዉ ብትክክል ይርዳእን እዩ እቲ ንዓይ ድጋፍ ንክኾነኒ እዩ I really appreciate it and ወርሒ 8 ትብሉ ዘለኹም ከዓ ድምፅኹም ዝተኸብረ እዩ ስለዚ ካብ ክልቲኡ ኮምፔር ጌርና ስታይ ክንገብር ኢና ኣብ ፌስቡክ እውን ዝኾነ ፖል ክንገብር ኢና እሞ ካብኡ ኮምፔር ክንገብር ኢና English and France FR album ክፅበየ ኣነ ከዓ ያ ምስ ዝተፈላለዩ ኣርቲስት እውን ኣብ ዩቶፒያ ዝበሃል ሌብል ሰራሓ ዝሳተፍ ኣለኹ ኢትዮጵያ ይኮነ ዩቶፒያ ዝብል ዩቶፒያ ከምዚ ብሩህ መፃኢ ገለ ከምዚ ብሩህ ተስፋ ገለ ዓይነት ይመስለኒ ኢትዮጵያ ብገለ ቋንቋ ግን ኣብ ከምኡ ዝበሃል ሌብል እውን ምስ ዝተፈላለዩ ካብ ብዙሕ ኩርናዓት ናይ ዓለም ዝመፁ ኣርቲስት እውን ዝሳተፍ ኣለኹ ግን ብትግርኛ ይሳተፍ ዘለኹ ኣብ ናይ ፍሬንች ኮላቦሬሽን እውን ተፀዊዐ ኣለኹ ምስ ሓደ ዓብ ኣርቲስት ኣብኡ እውን ክሳተፍ እየ ስለዚ ድሓን እሱ ከዓ ግዜኡ ምስ ኣኸለ ከዓ ናባኹም ኣብሎ ማለት እዩ እታ ናይ ኮሌክሽን ኣልበም ንሰርሓ ግን መዓስ ከም ትዝርጋሕ ርግፀኛ ኮንኩ እምበር ኣብኣ ዳርጋ 3 ደርፊ ሳቲፈ ኣለኹ ብኣ ያ ዝተፈላለዩ ማለት እዩ ካብ ዊጉር ዝኸባቢ ቻይና ዘሎ ዓዲ ማለት እዩ ካብ ሲርያ ዝመፁ ካብ ኢራን ዝመፁ ኣርቲስት ናይ ሱዳን ኣርቲስት ገለ ወላ ኣብ ዓረብ እውን ተሳቲፈ ኣለኹ እየ ብዓረብ ደርፊ ናይ ሱዳን ዝተሰርሐ ተሳቲፈ ኣለኹ እየ እሱ እውን ክመፅኡ ኣይ ቲንክ እዛ ቀፃሊት ዓመስ ይርና ይብሉ ሓቂ ይርና እያ መስለኒ ግን ናትካ ብቅዓት ኮይኑ ስማዕን ኣብ ናይ ባህሊ ክሰርሕ እንከለካ እዩ ፅቡቅ ነገር እዩ ኣብቲ ናትካ ባህሊ ክተድምዕ ትኽእልካ ፅቡቅ ነገር እዩ ኣነ ከዓኒ ኣብቲ ናይ ባህሊ ዋናታት ኣለውዎ ኣነስ ብቕዓት የብለይን ኢለ እየ ዝኣምን መስለኒ ግን ክነጥፈሉ ስለ ዘለኒ ከዓ ዝደርፍክዎ ደርፊ ከዓ ኣሎ እዩ ባህለይ ስለ ዝኾነ ግዴታ ግን ካባይ ንላዕሊ ዝምዑል ሰባት ኣለዉ ሕጂ ናተይ ስታይል ትግርኛ ኮይኑ ትቕኒት ፔንታቶኒክ ኮይኑ ብናይ ትግርኛ ላዛ ኮይኑ ሲ ኣብቲ ካልእ ዓይነት ህርመታት እየ ዘድምዕ ዝያዳ ኢለ እየ ዝኣምን ያራዳ ልጅ ሰላም ነው መስፍን መኮንን ሓወይ ሰላም ነው ብጣዕሚ ሰላም ነው ሓወይ ማዕረይ ቴንክ ዩ ዘመናዊ ድዩ ጓይላ እዚኣ ፅቡቕቲ ሕቶ ዘመን ሓወይ ZMN ሓንቲ ጓይላ ኣላ ንሳ ከዓኒ 58 እያ እቲ ሪትም ኣካይዳ
ملء ጓይላ ኣይኮነን ካልእ ተረፈ ሮክ ኣሎ ሬጌ ኣሎ ሓደ ሬጌቶን ነይሩ የለን እሱ ከምዚ ኣፍሪካን ስታይል ኣሎ ብሓፂሩ ዝተፈላለየ ዘመናዊ ህርመት ዘለዎ እዩ ግን መበቆላውነት ወላ ካብቲ ናይ ዓድና ህርመታት እውን ክትረኽቦም ኢኻ ካብኡ ዝወፀ ኣይኮነን ሓደ ሴራ ከዓ ኣሎ ስለዚ ጓይላ ሓንቲ እያ ዘላ ከዓ 58 ስታይል እያ ናይ መጀመርያ ስራሕ ካብታ ናይ ባህሊ ድያ ናይ መጀመርያ ስራሐይ እታ ናይ ባህሊ እታ ለጋስ ትብል እያ ሕጂ ባህሊ ክንብል ከለና እኮ በቲ ዘመናዊ ኣገባብ ጌርና ስለነቕርቦ እምበር ወላ እቲ ጓይላ ፎት በዓል ሕራ ይበልኒ ገለውን ንባዕሉ እሱ እውን እኮ ባህሊ እዩ ክበሃል ዝኽእል ባህላዊ እዩ ክበሃል ዝኽእል ኦኬ ስለዚ ናፍታ ደርፊ ምስማዕ ክንከይድ ኣሕዋት كيمسلكم نافتا درف مسنع تخدنا ريجي خابيلا بلا بلا صفحوي وريجي خوينو جنتي بيور ريجي كونن نتي ريجي مس كم جروف زلو درام ولا تسمير كمال نبعلنا ريجي كونن اتكايدا ناي جيتار خون اتزلو ناي براس بارتس ولا نبعلو كافت ناي ريجي مود زوصه تقلالا اتهرمت راي ريجي ግን ካብቲ ናይ ሬጌ ካይዳ ዝወፀ ኮይኑ ኣብ መወዳእታ ግን ናይ ትግርኛ ላዛ ዘለዎ እዩ ኩሉ ተሰሪሐ ዘለዎ ስራሓት ግን ሬጌ ካለና ያ ትክክል ኢኻ ስለዚ ፍታ ናይ ተኣሽሙ ተኸና ከመይ መስለኩም ኣፍታ ናይ ደርፊ ምስማዕ ተኸና ከመይ መስለኩም ሓደ ሓደ ትብሉ ሕዋት ያ اوكي ስለዚህ ሓደ ሓደ ብኸመይ መንገዲና ክንሰምዓ ክንሪኣ ኢና ኣለኹም ዶ ኣይተርሕቑ ፍትዋት ኣሕዋት ኣፍቲ ናይ اسمع له دي سمعت لي حد جور هون سمعتني اوكي ስለዚህ ቁርጽ እንዳበልና ሰማይና أتسلم عمقي أتحاي سلالا بكيلة بابو أملق زسالا تكون جمنا كوخب بحسب ليتي بلبن تباين كأقدامتي أنت بالأفضي نايل ما تسلسلي عين السرق نديخي عاد ما سملكت مالك سلمتم كده بني ودادرا أملخ نسمو غششو من كده عدلا سلام حوكي عينخي صحي بركي لبخي تعدا وركي حبرخي بركي
مغللتي أتتبعي كوكوباي أنتي أفريكا باي سلام أوكي أفريكاوي سلام أوكي سلام أوكي أفريكاوي سلام أوكي عنك سلام أوكي أصحيت لنا بكيات بابو أملك سألا وعيني لنا أزست بهالو أو اشتغي قلبو ميقر علو قاريس إيه اللخو እቶም ሙዚቀኛታትካ ብሕቶታትካ ኣትሞ ኦሬዲ 46 ደቂቃ ከድና ኣለና 14 ደቂቃ ክህልዋን እየን ሓንቲ ሰዓት ንክትመልእ ሽዓ ካትገብራ እየ ስለዚ ኣብዚአን ሕቶታት ጥራይ ክምልስ ሕጂ ዘለኩም ሕቶታት እዚኣ ትመስል እዚኣ እታ ዝፈትዋ ስራሕ እያ ካብቲ ኣልበም ማለት ብሙሉአን ኣብኡ ዘለዋ ብጣዕሚ ደስ ዝብላኒ ስራሓተን ኩሉ ስታይል ተሓሳባት መፅኢ ዘሎ ሰርፕራይዝ ክኸውን ስለ ዘለዎ እዚኣ ግን ኣጋጣሚ ኣቐዲመ ኣብ ገለገለ ቪድዮታት ናይ ቭሎጊናተይ ሳውንድ ትራክ ንብራ ስለነበርኩ ዳዊት ሰሎሞን ስራሕ እያ ንፅባቐ ናይ ኣፍሪቃዊት ትገልፅ ስለ ዝኾነት ማለት ንናትካ ደቂ ኣንስትዮ ፅባቐአንን ውሽጣውን ደጋውን ፅባቐአን ምግላፅ ነውሪ ይኮነን ወይ ወገነኛ ወይ ክስታይ ብለካኒ ስለ ዝኾነ ከዓ ናይ ኣፍሪቃዊት ንኻልእ ክትናእስ የብልካ ነበር ኣብ ስራሓትካ ብሓፈሽኡ ነታ ጓል ኣፍሪቃ ስፔሻሊ ማለት እዩ ብሓፈሽኡ ድሓን ብዝኾነ ፀላም ዕንቂ እያ ትብል ኣርእስታ ንጓል ኣፍሪቃ ዘለዋ ውሽጣውን ደጋውን ፅባቐ ትገልፅ እያ ብሓፈሽኣ ዳዊት ሰሎሞን ይሰሪሕዋ ዳርጋ ብሙልኣ ኣስሚዕኩም ክበሃል ይኽእል ትሰሚዕኩሞ ዘለኹም ትካይዳ ናይ ሮክ ስታይል እዩ ትካይዳ ሮክ ስታይል ኮይኑስ እቲ ኣሬንጅመንት ካልእ እዩ እቲ ኣሬንጅ ክገብሮ ከለኹ እዚ ባዕለይ ኣሬንጅ ገይረ እዚ እቲ ኣሬንጅ ክገብሮ ከለኹ ኣሬንጅ ክብለኩም ከለኹ እቲ ናይቲ ሙዚቃ ኣሬንጅመንት ማለት እየ እቲ ሚክሲንግ ከይመስለኩም እቲ ኣሬንጅ ክገብሮ ከለኹ ብናይ ሮክ ስታይል እየ ኣሬንጅ ገይረዮ መጀመርያ እቲ ኩሉ እቲ ኮርድስ ዘለዎ እቲ ኣካይዳ ገለ ድሕሪኡ ኣብ ልዕሊኡ ነቲ ሮክ ኣሬንጅመንት እየ ኣብ ልዕሊኡ ሜሎዲ ናትና ፔንታቶኒክ ኮይኑሲ ብናትና ከለር ፔንታ ኮይኑ እኮ ናይ ካልኦት ሃገራት ናይ ኣፍሪቃ እውን ኣሎ እዩ ወላ ኣብ ብዙሕ ዓለም ፔንታ ኮይኑ ግን እቲ ፔንታቶኒክ ኮይኑሲ ብናትና ከለር ብናትና ላዛ ብናይ ኢስት ኣፍሪካ ዘሎ ብሓፈሽኡ ብፍላይ ከዓኒ ብናይ ኢትዮጵያን ኤርትራን ላዛ ገይረ ሰሪሐዮ እቲ ሜሎዲ ኣይ ቲንክ ፅቡቅ ነገር መፂለይ ምስቲ ናይ ዳዊት ሰሎሞን ግጥሚ ከዓ ምስቲ ዘሎ ናይ ቤዝ ሲንሳይዘር ምስቲ ናይቲ ጊታር ኣካይዳ ሰሚዕኩሞ ትኾኑ ምናልባት በዚ ማይክሮፎን ሓልፍ ነርቱ ኮይኑ ንፁር ኣይተሰማዓኩምን ግን ፈትዋይ ብጣዕሚ ትኻልእ እውን ኩሉ ከምዚ ዓይነት ኣሰራርሓ ተሰራሪሑ ካብ ኩሉ ዓይነት ስታይላት ዘሎ ግን እቲ ኣካይዳታት እንዳቀየርኩ ገለ መለይ ሰሪሐዮ ኣይ ሆፕ ፅቡቅ ነገር ክምፀልኩም እቶም ሙዚቀኛታትካ ወፃእተኛታት ይመስሉ how is that to work with ዳዊት ምስግና ሓወይ ቀዳማይ ነገር ያለው ሙዚቃ ንእሽተይ ክትራዳእ ትኽእል ትኾንካ በቲ ቋንቋ ናይ ሙዚቃ ዋላ ምስ ወፃእተኛ ኮይኑ ክስራሕ ከኣል እንድዩ ብዝያዳ ግን እቲ ስራሓትካ ኣብቲ ናትካ ሕብረተሰብ ጥራይ ፎካስ ዝገበረ እንድሕር ኮይኑ ይኸብድ እዩ ሕጂ ንኣብነት እቲ ናተይ ኣሬንጅመንት ገሊኡ ኣብ ኡጋንዳ ዘሎ ሮቤል ዛቦጥ ዝበሃል ተፃወቶ እዩ ዝበዝሐ ዳርጋ 100% ምዃኑ ሮቤል ዛቦጥ ዝበሃል ኪቦርዲስት ተፃወቶ እዩ እሱ ሕጂ ሙሉእ ብሙሉእ በቲ
ناي إريتريان كلر وي تي ناتنا ناي تقرنيا كلر تسرحيو ملو تأرينجمنت مالتيو كأوز أستسرحه انتايو كمزي أنت عالم لخاوي زلو هرمتاتسي مستناتكا ناي زيما حبري زيما نتي وحدة كلتا نجاراتيو እቲ ዜማ ኣበየናይ ውህደት ኣቱ እቲ ውህደት ነናይ ዓይነት ህርመት ውክል ንኣብነት ኣብ ሬጌ ኣብ ውፁእ ሬጌ ዜማ ናይ ውፁእ ናይ ትግርኛ ዜማ ክትእቱ ትኽእል ኢኻ ወይ ከዓ ኣብ ውፁእ እዚ ትኽክል ኢኻ ሽግር ክህሉ ብቋንቋ ናይ ሙዚቃ እውን ብዓቕሚ ክረዳእ ስለ ዝኽእል ብዙሕ እውን ኣየሸገረንን እቲ እቶም ኣብ ኡጋንዳ ኮይኖም በዓልና ኣብነ ሳልሕ ዝበሃል ቤዚስታ ተፃዊቱሎ ንፉዕ ቤዚስታ ብጣዕሚ ዘቤስት ማለት እዩ እዚኦም ዝተሳተፍዎ ከዓኒ ብሉፅ ስራሓት ኣሎ ማለት እዩ ስለዚ ኣብ ኤርትራውያን እውን ተሳቲፎም እዮም ማለት እየ ክቡር ሓው እቲ እቶም ካልኦት ዓይነት ሙዚቀኛታት ተሳተፍዎ ግን እቲ ቋንቋ ናይቲ ሙዚቃ ክንረዳእ ስለ ንኽእል ነበርና ብዙሕ ኣሸጋሪ ነበረን ማለት እዩ ካልእ እንታይ ሕቶ ክቕበለ ባህልና ኢንተርቴይንመንት ፍረናተይ ሕቶ ቅድሚ ምዝርጋሓ ኣብ ዝተፈላለዩ ሃገራት እንዳዘወርካ ናይ ምምራቕ መደብ ኣለካ ድዩ ባህልና ኢንተርቴይንመንት ኣብ ዝተፈላለዩ ሃገራት እንዳበርኩ ናይ ምምራቕ መደብ እኳ የብለይን ምናልባት ኣብዚ ኤውሮጳ ኮይኑ ያ ብትኽክል ኣብ ሓደ ክልተ ከተማታት ወይ ሰለስተ ከተማታት ናይ ምምራቕታ መደብ ክገብር መዲበ ኣለኹ ኣብ ዚዩሪክ ኣብ فرنسا باريس بعبي تعب مرة مالتيو بوزحات عدومات زلوه كاب كل عين حبرة السب مالتي سبيشالت ناتنا حبرة السب كنا إثيوبيا يعني أرتنا حبرة السب مالتيو أب زيوريك كأني مدب جير اللخو معس كم مخاني يتودعن كال أب سكندنافيا كأني سكندنافيا ديز سكندنافيا زبال كبابيتات كأني وي شودن وي نروي أي ودأنا لنا already كساي سلازلو تي تنايز عينت مسرحاتي كالو أتذكايدو سوا سلازلو جنا مسؤول سمع زلخو أبينا كتما يوصلنا جنا بسكندنافيا عن جبرينا أبز ما أكل أوروبا أخاني أب زيوريك جبرينا أب فرنسا خا بعبي تمبجسي سلازخونا فرنسا هنا باريس كنجبرينا سلازي نايم مرة مدباس أب سلسة ختمات أبز أوروبا أمدي بلخو أتخيل أجن maybe تورن خدهم نخون بعد أمريكا ديو إنجليز ديو بعد أستراليا بتور خدهم نخون maybe أهو دحرت ألبوم نريو شو عت فيدباك نايت سبري خا تصرع السيت هالنجارات قال سلازي بقى حمسان كلتن دقيقة جرنا لنا حتى نحرق له خوينو واتبعت كندا يا نو تايم حوي يا تخكل كندا هنا لا بسرعة صحيح إسرائيل سي ندعي ناي إسرائيل سي قرب مسحلنا أنا تبعسنا يدو وحدو مسحلنا بأس خيت هلوا كنرينا جمرة سلام هالو تعدي قدامي نجر حجنا أبنت ناتي حبرة سب ولا قوات زلو خناتات زلو خيو يخون بومت أنجن بتي مورالي قال ترفسي ملوق إلنا نوعد خير خيليجن أفتعد بعلو زي ربو خناتات سلزلو إسرائيل كسب حجي أب مدب أتخوان أب نايتور مدب سلام هبهم سلام مسكون أنا خير نبي مسحلنا بأس خيكون جن سلام خير يخون بعبيو نب إسرائيل قرب كستاي خبري عن حلنا مالتي سلام من يلوم سلام مسكون جن خيلنا مدبنا أمريكا لكادو يا دوا إنترتينمنت يا علني كبر حوي علني مدبنا أمريكا علني جنا نزع ألبوم قدام نتكبر إليه داوت مسكنا أب عبيت يوتيوب channels أنت تفالتا صبوا مثلا يا بتخكل صبوا على خا مون عنا خا عبينا داوت حوي اوريدي سبسكرايبر خاصها شير جبروا سبسكرايب جبروا له عبيو ويلكم كان عنا خا عبينا نمبر تخكل على خا صبوا حسابيو عبيت يوتيوب channelات بوزح حساب زكاتاتلن كم نايب عارفنان اب سلت انا نبعلو غازيت انيا نشنش زامسلو جوسي جي ستوديو بعل رحيل تولده قال زامسلو عبيتي channelات أفعلت عليك بلومي قديت هايزي بزي بو أيكوني مخنياتو تناتكا فان بيز أبي كيد كاخت بوصح دخلون قم كتوصل عليك سون وسيدي تخكلي خداوي تحاوي تانكيو فقادني تكون سون كاتس فاقبر تناي مقو حق زي بس بصحة كاب أمك ساي قبري
ክፍሎም ድራር ስዊድን ግበሮ ብዙሕ ሰብ ኣብዚ ስለ ዘሎ ያ ትኽናል ወይ ስዊድን ወይ ኖርዌይ ዴንማርክ እውን ኣብ ቁፅሪ እቲን እያ ነርና ግን ዴንማርክ ምስ ዘሎ ናይ ኖርዌይን ዘሎ ራሕቂ ድሓር ከዓ እቲ ዝበዝሐ ሰብ ኣብ ሽወደን ኖርዌይን ስለ ዝኾነ ኣብ ክልቲአን እየን ዘለዋ እተን ውድድር ኣብ ዝተወሰነሉ ግዜ ግን ብዓብዪ ክፋልጥ እየ ስለዚ ነታ ናይ ኣልበም መመረቕታ ኣብ ዚዩሪክ ፓሪስ ኤንድ ኣብ ሽወደን ወይ ስቶክሆልም ወይ ከዓ ኣብ ኖርዌይ ከዓ ወይ ኣብ ኦስሎ ካብ ክልቲአን ሓደን እየን ክኾና ማለት እዩ هاي زر هاي توماس موغوس كمان لها سويدن جبرو يا نسخة عبها كلهم فري بسرات صحيحة ثانك يو بلبي إذا مسكين نش حقه وجازيتنيا نو تايم يا حقه وجازيتنيا يبلا له علون good luck فري ثانك يو عندك يا حوي حوي ألبوم صبوا عدل بلبي إذا مسكين في الحوي I think حجي أخلنا مثلني 55 دقيقة كوينا لا 56 ኮይኑ ኦሬዲ ስለዚ ሓንቲ 3-4 ደቂቃ እንክተርፋና ሜቢ ሓንቲ መፋነዊት ክገብረልኩም ዝኽእል ተኮይነ ክርኢ እንተ ዝኽእል እንተ ኮይነ ተዘይ ኮይኑ ክልተ ሕቶ ርኤ መሊሰ ክወርዴ ብካልእ ግዜ ይረኸበና it's ready it's ready here يوم معدو كابر حوقت دمي سجين كساد أمي حال هدايا عوش بين المتي بحسب نفسي على زي مالتي سمعك زي منو بسمعك زي منو رغبات مني للبيك غسلو قبلا فكتنو وقتي كل مولا لبا فلفخي ملي أوزف سلا تمني نخرق با لبيك هاد اللي كريم كسربا بيجيا يا 58 minutes حوات دقيقة نقلني تاريخاتنا زلا سلازي 100 شخص كنا بصحيانا يفرق بلبي إذا مسكن بالسر بتعامي كابانا انتي تصبع داويت مسكنا بلبي تانكيو كاباكم تصبعو زي كبر جزيوكم يو زي كبر مورالكم يو سبسكرايب اوريدي سبسكرايبرات قيمة بزي كومنت تصحفوا زخولو اوريدي الصعب مسكنا ايو أبسدتكم كألبوم كسرح مخالكا أبتبب زلكا فوري زقال سفرينا كفلهم درار حوي تانكيو بلبي أبتبب ترايزي كونان نكون لاي أبتي زمتعكا زعكو خوكا حبرة تسابون بتزمت خيو من قديك تملسو خلقا زسمعكا خبري كل جزي سب نخبري إذ نبر زعبي نقر السيو إلي إذا أمن تلوجيك ونسيو سلازو خونخ أني ولا نتي حبرة تسابون زلني ريسبكت بألبوم درجة كحسوس للدلوخية فانتاستيك ليريكس زي أنا توماس موغوس حوي زي أنا دستاء بزح فانتاستيك نقرات اللوات ألبوم I hope enjoy كتقبروا بتعمي تهانت كبس حالكم سلازي حوات بتعمي تصبق زي حلفنا بلبي إذا مسجنكم مساي جزيكم قتيلكم جزيكم سويكم مساي سلازمسكم سلازتخاتاتلكم مني بلبي إذا مسجنكم كالئ زخونه يكون توبيك اللو نخلو قدمة ألبوم مزرقحة دحرتي خنطفق خلنا خاني دحر بزح كسايت جورو ياخو ردو نجاريتنا يزلونا ينبرا نجار سلازي كالئ توبيك اللو نخلو خاني كمسأكم يا جديتا
ኣይትጥፍኡኒ ነቶም ሳብስክራይብ ዘይገበሩ ከዓ ሳብስክራይብ ግበሩ በልዎም ኣብዚኣ ቻት ገብሩ ምሳና መታን ቴንክ ዩ ብሩኽ ምሸት ይቐኒለይ ኣሕዋት